ሎሚ ጉድ ተሰሚዑ አፍቃሪትና አፍቃሪያ አጭያቶ እናተባሃለ እዩ እቲ ፕራንክ መሲሉ ህይወት ክልተ ፍቁራት እና በተነ ዝርከብ ዘሎ ፍጻመ አሞንጎሊልን አሌክስን ብሰንኪታ አሞንጎኦም ዝኣተወት ሓዳሽ አፍቃሪት ቤቲ ወይ ድማ በተልሔም ኣብዚ ሕሰዓት ድማ ብዝኸፍእ መልክዑ ካብ እቲ ኣብ ቅድሚ ካሜራ ዝዝርግሓን ዝስምዓን ዘሎ ኣብ ድሕሪ ካሜራ ዝፍጸም ዘሎ ተግባራት ድማ ካብዚ ብዝኸፍአ መልክዑ ብምዃኑ ንብዙሕ ስድራን ቤተሰብን ዘመድን እናጨነቐን እናሕዘነን ዝርከብ ከምኡ ድማ ጽልኢት ኣብ ልዕሊ ሊልን ኣብ ልዕሊ ኣሌክስ እውን እናሓደረ ይርከብ ማለት እዩ። ሎሚ ተሰሚዑ ዝርከብ ዘሎ ድማ ፕራንክ መሲሉ ሓቃዊ ህይወት ሓደ ግዜ ናብ ካሜራ ካብ ኣቕረውናዮ እናወሉ ጸገሞም ይኹን ችግሮም ኣብ ዓይኒ ካሜራ እናዘርግሑ ዝርከቡ እቶም ክልተ ፍቁራት ሌለን ኣሌክስን በቲ ኣብዚ ዝሓለፈ ዝነበረ ግርግር ማለት እውን ኣሌክስ ኣብ ልዕሊ ስድራ ዘብጽሖ ደብዳብን ከምኡ ድማ ምስ እታ ሓዳሽ ኣፍቃሪት ናብ ዱባይ ክኸድ ዝፈተኖ ፈተናን ዝተሳኽዐሉ ተሪፉ ነገር ግን ድሕሪ እዚ ድማ ሎሚ ዕለት ኣሌክስ ተጨውዩ እናተባሃለ ይዝርከብ ዘሎ ኣሌክስ መጨወይ ድማ ብሊሊ ምኽንያት እዩ እናተባሃለ እውን ይርከብ በተሓዳሽ ኣፍቃሪት እውን ዝሓዘቶ ሚስጥር ኣሎ እናተባሃለ እዩ ዘሎ ብሓፈሻ ኣብ መንጎ ዞም ክልተ ፍቁራት እናተፈጸሙ ዘለው ተግባራት ናባኹም ክነብል ንኸውን ነዚ ቻነልና እዚ ሓድሽ ዝኾንኩም ንመደብና ሳብስክራይብ ናውልኩም ኣባላትና ላይክ ሼር ናውልኩም ስካብ መወዳእታ ሓቢርኩም ናጽንሑ እምበኣርከስ ኣብ መንጎ ዞም ክልተ ፍቁራት ማለት እውን ነጠፍቲ ማሕበራዊ ሚድያ ሊልን ኣሌክስን ኣብ ቅድሚ ካሜራ ዝዝርግሕዎ ዘለው ፍጻማት ንብዙሕ ሰብ እናዳናገረ ዝርከብ እኳ እንተኾነ ማለት እውን ሓቃዊ ህይወቶም ድዩ ወይስ ፕራንክ እዩ እናተባሃለ ንኩሉ ሰብ ሕቶ ኮይኑ ዝርከብ እዩ። ነገር ግን ድማ ካብ እቲ ኣብ ድሕሪ ካሜራን ካብ እቶም ቀረባ ቤተሰባትን ዝረኸብናዮም ሓበሬታ እንተኾይኑ ካብ እቲ ኣብ ቅድሚ ካሜራ ዝፍጸም ዘሎ ነገር ግን ኣብ ድሕሪ ካሜራ እውን ካብኡ ብዝኸፍአ መልክዑ እናተፈጸመ ይኸይድ ከም ዘሎን እስካብ ንብረቶም ክልቲኦም ተመቃቀሎም መኪና ንሊሊ ካሊእ ንብረት እውን ንኣሌክስ ከም ዝበጽሖ ካብዚ ሓሊፉ ድማ ኣብ ድሕሪ ካሜራ ብዙሕ ተግባራት ከም ዝርከቡ እዩ ሓበሬታታት እናወፀ ዝርከብ ዘሎ ማለት እዩ። ልክዕ እዞም ክልተ ፍቁራት ማለት እውን ሊልን ኣሌክስን ከም ኩሉ ግዜ ድራማ ኣምሲሎም ዝተፈላለዩ ትምህርትን ሓፂር ፕራንክን ናብ ህዝቢ የቃልዑ ነይሮም እዮም። ኣብዚ ሕዚ እዋን በፂሕዎም ዘሎ ግን ብፕራንክ ዝተጀመረ ነገር ግን ናብ ሓቃዊ ህይወት ተቐይሩ ህይወቶም ዝበተነ ነገር እዩ ተፈጺሙ ዘሎ ማለት እዩ። ኣሌክስ ኣብዚ ቅነዚ ማለት እውን ናብ ዱባይ ንክኸይድ ምስ እታ ሓዳሽ ኣፍቃሪት ብዙሕ ግርግር ይፈጽም ከም ዝነበረ ዝፍለጥ እዩ። ናይዚ ሚስጥር ድማ ተሓዳሽ ኣፍቃሪት ቤቲ ዝተባሃለት ወይ ድማ ቤተልሔም ኣብ መንጎ ክልቲኦም ኣቲዋ ንክልቲኦም ትብትኖም ዘላ ካብኡ ስለ ዝጸነሰ እዚ ጽንሲ እዚ ድማ ኣብ ዱባይ ሰርፕራይዝ ንምግባር እዩ ባዕላ ቲኬት ቆሪፃ ናብ ዱባይ ጉዕዞ ኣዳሊዋ ትርከብ ማለት እዩ። ሊሊ ነዚ ዘገረመት በዚ ተግባር እዚ ዝደንገጸት ሊሊ ኣብቲ ግዜ ንሱ ከቢድ ዝኾነ ቁጥዕ ኣልዒላ ኣብዚ ድሕር እዚ ድማ ነታ ቤት እውን ብዙሕ ማሕረምቲ ንምብጻሕ ፈተነታት እናገበረት ከም ዝነበረት እውን ዝፍለጥ እዩ። ናይዚ ኣብ መንጎ ክልቲኦም ብሓፈሻ ግን ኣብ መንጎ ሊልን ኣሌክስን እናተፈጠረ ዘሎ ኮነ ተባሂሉ ድዩ ወይስ ካብ መን ተላኢኹ ንዝብል ካብ ስድራን ቀረባ ቤተሰብን ዝተፈላለዩ ሓበሬታታትን ጭንቅታትን እናወፀ ከም ዝርከብ ዝፍለጥ እንትኸውን ሊልን ኣሌክስን ፈለማ ዘይሓሰብዎ ናብዚ ነገር እዚ ከም ዝኣተው እታ ቤቲ ዝተባሃለት ግን ተላኢኻ ኣብ መንጎ ክልቲኦም ከም ዝኣተወት ድሕሪ እዚ ድማ ኣሌክስን ቤትን ከቢድ ዝኾነ ሓድሽ ፍቕሪ ከም ዝጀመሩ እዚ ድማ ኣብ ድሕሪ ካሜራ ብዙሕ ፍጻመታት ድሕሪ ምፍጻም እዩ። ሊሊ ነዚ ነገር እዚ ተቆጢዓ ከቢድ ዝኾነ ነገራት እውን ናብ ማሕበራዊ ሚድያ እናቃልዐት ትርከብ ማለት እዩ። ኣብዚ ኣብ ድሕሪ ካሜራ ነዚ ሴራዚ ዋና ጠንሳሲ ወይ ድማ ጀማሪ እናተባሃለ ዳጊ ናይ ኣሌክስ ዓርኪ እውን ጥዑይ ኣይኮነን ዝብሉ ሓበሬታታት እውን እናውፅኦም ዝርከቡ ምክንያቱ ዳጊ ናይ ኣሌክስ ዓርኪ እዩ። ቅድሚ ሕዚ ድማ ኣብ ኣሌክስ ቀይሚ ነይርዎ ኣብዚ እዋን እዚ ድማ ንኣሌክስ ንምቅያም እዩ ወይ ድማ ዝነበረ በቀል ንምፍጻም እዩ ቤቲ ናብ ገዝኦም ኣቲዋ ሓፍቲ ኮይና ንክትቕጽል ድሕሪኡ ድማ ምስ ኣሌክስ ብሓይሊ ኮነ ወይስ ብፍትወት ርክብ ፈጺማ ኣብ መንጎ ክልቲኦም ማለት እውን ኣብ መንጎቶም ክልተ ፍቁራት ሊልን ኣሌክስን ዘለዎም ፍቅራዊ ህይወት ጠጠው ንኽብል ዝተሰርሐ ተንኮል እዩ ማለት እዩ ክቡራት ሰማዕትና።
زي كم زيلو نهالين باركس أبزي كنزي كم إنه لكم بيتي تحداش أفكاريت كاب أليكس كم زنست كاب عرقتان كربا أزماراتن مشتر الناتقالع يركب نزي يون دما نابدواي أليكس بزي فلطو نابدواي تكيت قريصا أبدواي كتوسدو زحسبت مالتيو زي دما سدران فلاي دما ليلي نجر نزي نجر زي تقطع أليكس كخدون أي فقدتلن كرمي حد معلت دما مالتون ناي أليكس خداونتي كم زك أصلوه كابزي تبجيس دما باسبورتون سكاب مكسال بسهم كم زنبرون زفلتي سدرا أبزي كنزي ناب أديس هوا أمرهم أمونغوليلن أليكسن زلو تشجر نكفت هو لعلن تحتن النولقوا أنت ترخبه نجرجن بتي لومي إن تسمع زرك زلو محزدي زخنا حبرت دما ليلين أليكس أجوياتو إن تبهالي زلو باستفعال حبرت أيو إن وصل زرك زلو مالتون أليكس ليلي أليكس نبجزان مملاسن أفكاري آن مجوارن بزح سعرايا برجت مالتون كابتا بيتي استبحالت حداش أفكاريت نكفلي نابجزء نخمس بزح سعرتات خفيلايا كابزي حليفو أولادي أون لو أدي سوا أمسيا أتي أمونغو أمزلو تشجر تفتحو أليكس نابجزء نخملسن زي حما أزخنا في السامت أو نخبلن بزح سعرتات خفيلايا أليكس جن نليك سم عيك خالن نجوهن مشتن دمان نبز جدده بايتا نمرح يركب تي في السامتات حلوف حالي فدمان نبدواي مسبيتي تداليو زنبرة جعزو نلينا حمام أوديغو نسدراون أجنيغو كم زنبرة زفلتي لومي علت جن أبزي حزواننا وتصدركب زلو حبرتا أليكس تجاويو كم زلو زي مجوي ومخنيات دما للي كم زخنتون زي تفلالي حبرتا تاتي زوصة زي مجوي ومخنيات دما مالتون أليكس نا بيتي نكخيد أبزنا ورلو قعزو أبزنا برا مدبيو بمكينة تجاويو أبي كم زلو أي تفلت أن زلو نجرجن ليلي أجوياتو كتخون تخيليا إن تبهالجن سفلاليا حبريتات إنه صيو زركب زلو مالتيو زي نجرزي مالتون ليلي دحري بزح فتنان مكوران أي ساق علان مسبليو ناي مودعتا سقمتي وسيدا زلا زبل حبريتاون إن تسمع يركب بتجوار ليلون زتقصتعو سدراتاون ألو أليكسون أبز خز أبز حزوان أب كبير زخنا حزن وديقو كم زلو استفلالي حبريتات إنه تصيركو مالتيو كابزي حليفو أبز حلفة مالتون أليكس نتي زتولد هسان ناتي أي كونن نابزبل مخنياتون خيرو كم زنبرة زي كحسب زخاله ويدما كم زيلو كناجر زخاله جن بسنك تحداش أفكاريت بيتي ويدما بتليهم مخانون أفتي جزنسو الناتنجر نيريو كابزي بستبقى سدما ليلي دحري بزح فتنان مكوران مالتون أليكس نابجزاء نخمس بزح حسابات إنها بتدحري مصنع أبزي حد ساعات جن حدي جوا ناب دواي خيد أبز حسو الأوان ناي دواي قعزو بمسراز مالتون كداون تيخون خالي باسبورتو بمقص على خونه بمحبة أبزي حزوان دما أجوياتو إن تبعلي زرك زلو مالتيكو راس سمعتنا باركس نلومي زولنا يوم زرزر حبريتاتات أمونغوزوم لتفقرات إن تفتر زلو تشجرن نابز جدد بايتا إن مرح زركب زلو أمونغ خلتي زنبرة فقرن نتا بتنكل ويدما بوت مد نمونغ خلتي زعاتوت بيتي ويدما بتلهم زفت زلو تجوارات برانك مسيلهم حق أو هو تغيرهم زلو زرزراتهم نواخم كنبل صنيحنا لنا نزي مدبنازي تكاتاتلو لصنحهم قبل بينا مسجنا أبزقص المدبات ناس كامل راخب سلام تاينعكم سنة صنحتي قرالكم